سلام كبرات تخاتلتي داسنا اكسترا نحجاب استدالو زيناتات نتي بمعكن زينا بي بي سي تزرقح زلو نوشت او مجمع حوحاتن مسير ترى ركبات تغيرو بزعبه زبل كستاتن زتقالله صبصاب زدسست حستو كهلونايو ابزا channel دما ناي وتر تخاتلتن مخان سبسكرايب كتغبرون نتناي دول ملكت كتوغن بخبري يعدمكم أبز حلف سومن حوحاتنا بل 14 جزيو أم مقالة تجابي نيرو اتيا وطر كوناتات استخيدا أكاتا عقوبة جيتاتشو ردات زركوبم كابتو قبائد نرأسهم زغلولو فرق كم زخون زأمان لهم أبالات مأكلاي كوميتن لعلوات كادراتن كابتي أمر رحا آلي وميو دكتور دبرتس إنكا داقماي أبوهم برتو الدفجيرو كمززن كولو حدشت أبالات مأكلاي كوميتن قوصر كوميشن دما سيميو اتنو سانتات بورد مرجع إثيوبيا يخون مأكلاي قوصر كوميشن حوحات عشش بمباز التجابة حقاونتو ابحتو زودق غبئه حيال بوليتيكاو متهلخ اختيله لا حيال تنتنت بوليتيكا اتمصاي عدل تودبن دحنت تهزبن حدغا زقالع مكفال نتيجنا كبسلا كينات زي حويه كلل يخون اتزوبا بحفشو نابكال زوريا حمسمس كيمالسو كمسو يزاربلو مع كان زينا بي بي سي زرغحوا ابزل تنتانه اتكونتات سلامتاي يشغل الله ابزبل نوس ارستي كمز كبلي تنتين زلا غونتي اب حولت سمعتات كزنا برغبئه بجيتاچو زمرح غجله أبيت صحفت بيت مغرق تكلل ويدجن تباهيلا بزفلت أدراش كالو على يكايد نيرو اتب حدا معلتز التقانعو على ما تقوب أزي حقاون تقبل نزي بولون بمبال على 10 نطبتات مجلس اقوام أوتيو كابتن نطبتات اتقندخ أبالات حلتات صغتا كبوليتيكاو مكفال رؤسهم كرحقون زي شراويان كوينام كقوصلن زيصوع ملختي يركبا أب أفريقيا بفلاي دما أب سلطان زولو أكل نعطقات حلتات صغتا تتقيمو وشتاوي يخون قدامو تقاوموتاتن فلياتن كعفن مرأي لموديو بريزنت غزياو محدار كلل تግራይ ጌታቸው ረዳ ሓይልታት ጸታት ጸግዕ ክሕዝየ ብሎም ድሕር ምባሉ አባላት ሓይልታት ትግራይ ውግንነኦም ንመን ይዝብል አዘራራብ ኮይነሎ እተን ነዊሕ መዓልታት አኺባታት በመክያድ ዝፍለጥ መሪሕነት ውድብ ሕወሓት ካብ ዝሓለፈ ሕዳር ጀሚሩ ናስታት ክልተ ወርሒ ዕጹ አኺባ በመክያድ ላዕለዋይ መሪሕነት ከአሊ ፈቲኑ ከም ዝነበረ ይገልጽዮ ኣብቲ እዋን ናብቲ ደማው ኩናት ዘምርሕ ኩነታት ዝገምገመ ማእከላዊ ኮሚቴ ዶክተር ደብረጽዮን ዝርከቦም ሓያል ሓለፍቲ ካብ ሓላፍነት ክልዓሉ مسوسنه اتوم بتاخيبا بتعذب الناس ساتفو زنبرو وتهدراوين ازس تግራይ دو كم زبلوا فلت وشت يزاربو مع كان زي بي بي سي قالو زهابه ابال مريحነት حوحاتن ابال صتا نبرن بسرات اماره قدمي شومنته تشعته ورح ابيلو حدا وتهدراوين ازستي ابوليتيكا حوحات ايدم اتيم نيرم يوم اتم اكلاي كوميته ندبرصين كاب ابا ومبرنت اوريدو نيريو نفت لورق دما كوردانا تقراربن كله مشمغال بزمسل ملكعو بحيلي ابو كم صنح غيري زبل زي حدغኛ متእታው ናይ ገዳም ሓይልታት ናብ ኪናት ሕድሕድ ከምርሕ ዝኽእልዩ ናይ ዝቅ አንድ ሽግር ከኣ ጸታን ድሕነትን ህዝብ ትግራይ ክሕሉ ዝተመደበ አካል ኣብቲ ጉዳይ ክዋሳ ምርኣይ ሽዑ ጉሂናን ሓዚናን ኢና ይብል ዘውታደራዊ አዛዚ በተ ተግባሩ ከም ዝተናስሕን ሕጂ ዓቕሚ ከም ዘይብሉን ሓበሬታ ከም ዘለዎን ዝገልጽ ብስራት እንትኾነ እቲ ስጋት ቀጻሊ ምዃኑ ያምን ሓላፊ ጸታ ግዚያዊ ምሕዳር ክልል ትግራይ ጀነራል ታደሰ ወረደ በዛዕባ ጉባኤ ኣብ ዝሃቦ መግለጺ ጸታ እቲ ክልል ንምርጋጽ ኩሎም ወገናት ቀይሕ መስመር ክሰግሩ ከም ዘይብሎም አጠንቅቆላ እዚ ቅድምቲ ጉባኤ ዝሃቦ ሓይልታት ጸታ ፖለቲካዊ ፍልልያት ኢዶም ከየእቱ ዘይሻራውያን ኮይኖም ክቆጽሉ እዮም ንዝብል ቅዋሙ መቀጸልታዮ ንሱ ኣብ ዘረብኡ ከም ናይ ጸታ ሓይሊ ሕጂ እቲ ሓደ ዓቢ ዕማምና ከም ዝዓይነት ፖለቲካዊ ኩነታት በሓይሊ ወይ ምሕዳራዊ መንገዲ ከይፍታሕ ምዃኑ ገሊጹ እቲ ምስሓብ ብስልጡን መንገዲ ክፍታሕ ዝብል እምነት ኣለና ወኒሎ ካልእ ማዕከን ዜና ቢቢሲ ዘዘራረቦ ንኩነታት ትግራይን እቲ ውድብን በቀረባ ካብ ዝከታተሉ ናይ ደገም ምሁራት ሓደ ፕሮፌሰር ቪተል ትሮምቮል ብወገኑ ሓይልታት ጸታ ካብ ተፍሕፍሕ ፖለቲካ ነጽልካ ምርኣይ ከም ዘይከኣል ይዛረብ ንሱ ኣብ ዘረብኡ እወ ኢድ ምትእታወት ተኽእለለዮ ነቲ ናይ ጀነራል ታደሰ ወረደ መግለጺ አሚነ ክቅበሎ ይኸብደንዮ ኣብ ትግራይ ዘለዎ ሓይልታት ጸታ ርእሶም ዝኽኣሉን ዝተፈልዩን ኣይኮኑን ኣብ ትሕቲ ፖለቲካዊ ስልጣን እዮም ዘለዉ ኣብ ዝዋነ ዝኻ ኣብ ትሕቲ ፖለቲካዊ ስልጣን እቲ ግዝያዊ ምሕዳር እዮም ዝርከቡ እቲ ሓላፊ ጸታ ጀነራል ታደሰ ንባዕሉ ምክትል ፕሬዝደንት እዩ እዚ ማለት ድማ ናብ ኣዝዩ ከቢድ ኩነታት ከምርሕ ይኽእል ክብል ይዛረብ ንኣመራርሓ ሕወሓት ኣብ ኣዝዩ ከቢድ ኩነታት ዘወድቕን ንምውሳን ዘጸግምን ከም ዝኾነ እውን ይገልጽ ብዛዕባ ካብ ግዝያዊ ምሕዳር ዝወሃቡ ትእዛዛትን
وسانتاتن مقبالن زي مقبالن كمصي خاليو زدما مسغله صقعتهم كلته ጉጅለታት ምውጋን ማለት እዩ ፖለቲካዊ መሪሕነት እንተ ዘይ ተሰማሚዑ ሓይልታት ጸታ ዘይ ሻራውያን ኮይኖም ክቆጽሉ ማለት ኣይከኣልን ብምባል ስግኣት ይቀመጥ እታ ማዕከን ካብ ዝቀጽላ ኣብ ተንታና ስለምንታይ ይኸውዕል ፕሪቶሪያ ኣብ ሕቶ ዘኣት ዘሎ ኣብ ዝብል ንኡስ ኣርእስቲ ከምዚ ኢላ ዘላ ዳርጋ ኩሎም መራሕቲ እቶም ክልተ ጉጅለታት ሕወሓት መፍራስ ሕወሓት ንውዕል ፕሪቶሪያ ዋና ዘስእኒ እዮም ዝብሉ እንተኾነ ሓበራዊ ግዚያዊ መንግስቲ ይቆም ዝብል ግሉጽነት ዝጎደሎ ዓንቀጽ ትውዕል ኣካታዓይ ኮይኑ ጸኒሕ እዩ ጌታቸው ረዳ بمسرة وعل بريتوريا زتمسرت جزياو محدار كل التجراي كمرح زتشمه بقدماي منستر أبي أحمد يو دكتور دبرتسين قبل ميكائيل كاب دكتور أبي أحمد تقبلنا الدحر مسانيو إذا كنا تاسعيبو اتغند حمرت حوحات بز مسرح حقوس كم زي نبري زرب نتبقيتها جوردا زمرح جوجله بريتوريا زتفرم وعل كم زي قبله كابيت صحفة اتود مجلس قوت يمن بارونا يرسعن كابو دما اتفرم نايتوعز خونا حوحات حقاو النت زي مركابو كأند أجندا نايتود بكويني تانيحو اتي بورد مرجع زتوهبه كان بحدش ناي مزغاب وسانه ماكلاي كوميته زطحسه ناي 4 سبات ممشيت ار كم زخونه نتودبنا من قراقروز اتو كم زخونه ጌታቸው ረዳ ይخصص ንሱ እቲ ጉዳይ ቀዲሙ በመሰረት ውዕል ፕሪቶሪያ معلب ክረክብ ናብቲ ፓነል ዘማእከለ ለዝብ ክምለስ ከም ዝነበረ የምጎት ውዕል ፕሪቶሪያ በዛዕባ ኣብ ትግራይ ክምስረት ዘአንፈቶ መሳገር መንግስቲ ጉልጽነት ከም ዝጎደለ ዝዛረብ ፕሮፌሰር ትሮንቮል እንተኾነ በቆንድ ሕወሓት ዝመርሖ ከም ዝኾነ መሕሳብ ይከኣል ይብል ጉባኤ ሕወሓት ንጌታቸው ካውድባው ሓላፍነቱ ኣጊድ ወላ ንጌታቸው ከም ፕሬዝዳንት ግዚያዊ ምሕዳር ክልል ትግራይ ኣይፈልጦን ዝብል ድማ ክስዕብ ይኽእል እዩ እዚ መስርሕ ነትሕጃ ባይታ ዘሎ ኣወዳድባ ግዚያዊ ምሕዳር ክፈታትን ዝኽእል ይብል ከምቲ ፕሮፌሰር ትሮንቮል ዝበሎ ዶክተር ደብረጽዮን ጌታቸው ካባና ዝተመደበ ሰብ ኣይኮነን ክንብል ንኽእል ኢና ዝብል መግለጺ ሂብሎ እቲ ኣመራርሓ ንምእላይ በብቕሩብ ተግባራዊ ከም ዝግበር ድማ ድሮ ኣንፊትሎ እዚ ግን ኣዝዩ ኣካታዒ ነገር እዩ ኣብ ልዕሊ ግዚያዊ ምሕዳር ክልል ትግራይ ሓላፍነት ዘለዎ እቲ ኣብ ኣዲስ ኣበባ ዘሎ መንግስቲ እዩ ንስዩ ብዕሊ ሸይምዎ ከምኡን ሕጋዊ ቅርጺ ናይቲ ምሕዳር ዝቆጻጸር ፌደሬሽን ሕብረት ኣፍሪካ እዩ ስለዚ ሕወሓት ብዘይ ፍቃድ መንግስቲ ፌደራል ንጌታቸው ረዳ ብቐጥታ ካብ ስልጣኑ ከኣሊ ሕጋዊ መሰረት የብሉን በዚ ምኽንያት ድማ እቲ ሕቶ ስልጣን ኣካታዒ ምዃኑን ምስ ግዜ ምርኣዩ ከምዚ ሓይሽ እቲ ምሁር ይኣምን ተጸቢና ክንርኢ እመረጽ ድማ ይብል ንሱ ወሲኹ ዝኾነ ኮይኑ ግን እቲ ምርጫ ሙሉ በሙሉ ኣብ ኢድ ፌደራል መንግስቲ ወዲቑሎ ንሕወሓት ከም ብሓድሽ ከም ዝመዝገበ ዘፍለጠ ሃገራዊ ቦርድ ምርጫ ኢትዮጵያ እቲ ጉባኤ ቅድሚ ኩነታ የማልአን በዝብል ኣፍልጦ ከም ዘይሂቦ ስለ ዝገለጸ ፌደራል መንግስቲ እንታይ ስጉምቲ ከም ዝወስድ ምግማት ኣይከኣልን ኢሉ ካብ ዝቐጺሉ ኣብቲ ትንታነ ቀሪቡ ኣብ ዘሎ ካልእ ንኡስ ኣርእስቲ ደጋዊ ምትእታው ክስዕብ ድዩ ዝብል ሕቶ ዘለዎ ኣርእስቲ ኮይኑ ነዚ ኣብ ዝምልስ ትንታነ ድማ ምስ ውዕል ፕሪቶሪያ ተኣሳሲሩ ብዛዕባ ምስ ክልል ኣምሓራ ዘዋጥጡ ግዝኣታት ተመዛበልቲ ናብ መረበቶም ምምላስ ከምኡ ድማ ዕጥቂ መፍታሕ ዝኣመሰሉ ጉዳያት ገና ማዕልቦ ዘይረኸቡ ነገራት ኣለዎ በዚ ምኽንያት እቲ ኣብ ትግራይ ዝረአ ዘሎ ኩነታት ፖለቲካ ኣብ ልዕሊ ውዕል ፕሪቶሪያ ሓደጋ ከም ዘለዎ ብዙሓት ይኣምኑ መንግስቲ ፌደራል ክልቲኦም ጉጅለታት ሕወሓት ባዕሎም ንባዕሎም ክሳብ ዝዳኸሙ ኣጽቂጡ ክርእዩ ዝብሉውን ኣለዉ ካልኦት ድማ ከምቲ ዝተለመደ ሕጊ ንምኽባር ብዝብል ናይ ሓይሊ ስጉምቲ ክወስድ ከም ዝኽእል ድማ ይግምቱ ናብቲ ኣዕናዊ ኩናት ክምለስ ዝደሊ ዘሎ ኣይመስልን እንተኾነ እቲ ፖለቲካዊ ፍልልይ ናይ ሓይልታት ደገ ኢድ እታውነት ክዕድምን በሪ ክኸፍትን ሰፊሕ ዕድል ኣሎ ክብል ፕሮፌሰር ትሮንቮል ይትንትን ብፍላይ ድማ ጉጅለ ዶክተር ደብረጽዮን ሓይልታት ደገ ተኣማሚኑ ናብ ስልጣን ክመጣጠር ይደሊ ኣሎ ዝብል ክስ ጌታቸው እቲ ኩነታት ኣዝዩ ዝሓላለኾ ይመስል ቅድሚ ሕጂ ኣብ መንጎ ሕወሓትን ኤርትራን ብምስጢር ርክባት ይግበሩ ኣለዉ ዝብሉ ዘይተረጋገጹ ጸብጻባት ክዝርግሑ ጸኒሖም እዮም ዛጊት ካብ ወገን ኤርትራ ዝወፅእ ሓበሬታ የለን እቲ ኣብ ዘማዕከን ቃሉ ሂቡ ዘሎ ኣባል መሪሕነት ሕወሓትን ኣባል ጸጥታን ነበርን ብስራት ኣሚነ ነዚ ሕወሓትን ኤርትራን ብምስጢራት ርክባት ይገብሩ ኣለዉ ዝብል ዘይተረጋገጸ ጸብጻባት ኣመልኪቱ ከምዚ ዝብል ጌታቸው ረዳ እሙን መረዳእታ ከይሃለዎ ኣይተርፍን ሕወሓት ምስ ፕሬዝደንት ኢሳያስ ክሰርሑ ጸኒሖም እዮም ጌታቸው ኣሰፋ ዝርከቦም ገለ ኣባላት ጸጥታ ምስ ሓይልታት ኤርትራ ክራኸቡ ጸኒሖም እዮም ዝብል ሓበሬታ ከም ዘለዎ ተዛሪቦ ብስራት ወሲኹ ምስ ኤርትራን ፋኖን ኮንካ ንኣብይ ኣሕመድ ንምውጋድ መበገሲ ዝገበረ ከም ዝኾነ ሓበሬታ ከም ዘለዎ እውን ይዛረብ ኣብ ኩናት ትግራይ ኣንጻር ሓይልታት ትግራይ ተሰሊፎም ዝነበሩ መንግስቲ ኤርትራ መንግስቲ ፌደራልን ብቑልዕ እኳ እንተዘይኮነ ኣብ ዝዋን ኣብ መንጎኦም ጽቡቕ ርክብ ከም ዘየለ ጸብጻባት ይሕብሩ ኖርዌጃዊ ፕሮፌሰር ትሮንቮል ግን ብዶክተር ደብረጽዮን ዝምራሕ ጉጅለ ሓይልታት ደገ ተጠቂምካ ናብ ስልጣን ንምምላስ ዝብል ክስ ጌታቸው ረዳ ከም ዘይወሓጠሉ ይዛረብ ንሱ ከም ዝብሎ ገሊኦም ከም ዝብልዎ እቶም ሓይልታት ካብ መቐለ ርሒቖም ዘይርከቡ ካብ ኣስመራ ክኸውን ይኽእል እዩ ሕወሓት ምስ ኣስመራ ርክብ ከም ዝፈጠረ ይዝግመት ናይዚ ክስ እዚ ሓቅነት ግን ኣዝየ የዝጠራጠር ኢሉ ወሃብ ቃል ሕወሓት ነቲ ክስ ከም ዝነፀጎ ዝዝከር ኮይኑ እንተኾነ እቲ ጉዳይ ከሳብ ሕጂ ኣዘራረበ ኮይኑ ቀፂሉሎ ጉባኤ ጉጅለ ደብረጽዮን ዝዝትየሉ ናይ ጸጥታ ፖሊሲ
ሰነድ ኣብቲ ዞባ ህድኣትን ሰላምን ንምፍጣር ምስ ሱዳንን ኤርትራን ዝምድናታት መምሕያሽ ዝብል ከም ዝርከቦ ከም ዝፍለጥ ግን ፕሮፌሰር ትሮንቮሊ ይዛረብ። እዚ ድማ ጸገም ዘለዎ መሲሉ ኣይስምዓንን ኢሉ ብስራት ግን በዚ ኣይሰማምዕን ናይ ደገ ዝምድናታት ክገብር ዝኽእል መንግስቲ ጥራዩ እዚ ኸኣ እቲ ግዝያዊ ምሕዳር ወይ ከዓ መንግስቲ ፌደራል እዩ እንተ ኣድልዩን ውዕል ፕሪቶሪያ መሰረት ጌርካ እምበር ከምዚ ዓይነት ጉጅላዊ ኣካይዳ ጸገም ኣለዎ ይብል። ብኻልእ ወገን ድማ ብወገን ጉጅለ ደብረጽዮን እቲ መቐናቕንቲ ዝኾነ ጉጅለ ጌታቸው ረዳ ምስ መንግስቲ ፌደራል ተሰሊፉ ክሒድናዩ ኢሉ ዝኸስስ ኮይኑ ብመንግስቲ ፌደራል ዝህደን ሓላፊ ስለያ ኢትዮጵያ ነበር ጌታቸው ኣሰፋ ሓዊሱ ነባር መሪሕነት ህወሓት እቲ ግዝያዊ ምሕዳር ዝሓዘ ሓድሽ ወለዶ ኣሕሊፉ ክህበናይ ዝብል ስግኣት ከም ዘለዎ ተዓዘብቲ ይገልጹ። ብስራት እውን በዚ ሓሳብ ይሰማማዕ እዩ። ኣብ መወዳእታ ናይዚ ትንታነ ተቐሚጡ ዘሎ ንኡስ ኣርስተ ድማ መገማዕ ዘይተርፍ እዩ ነይሩ ዝብል ኮይኑ ነዚ ኸኣ ከምዚ ዝብል ትንታነ እዩ ተዘርጊሑሉ ዘሎ። ፖለቲካ ኢትዮጵያ ንኣስታ 30 ዓመታት ዝዓብለለ ውድብ ህወሓት 2018 ምስ ምጻእ ኣብይ ኣሕመድ ብዝተኣሳሰር ጸልኡ ናብ መቐለ ተደሪቱ እዩ ተሪፉ። ምስ ፌደራል መንግስቲ ዝነበረ ፍሕፍሕ ድማ ከይዱ ናብ ልዕሊ ፍርቂ ሚልዮን ህዝቢ ዝሃለቐሉ ደማዊ ኩናት እዩ ኣምሪሑ። ሕጂ እውን ካብኡ ዝተምሃረ ኣይመስልን ይብሉ ነቐፍቲ። ውሽጣዊ ባህሪኡ ዴሳዊ ዝኾነ ውድብ ህወሓት ተቃውሞን ሓድሽ ኣረኣያን ፍልያትን ዝዕገዝ ከም ዘይኮነ ላዕለዎት መራሕቲ ነበር እቲ ውድብ ይዛረቡ። ኩናት ትግራይ ስዒቡ ውሽጣዊ ምብስባስ ተዓብዒቡን ተደፊኑን እኳ እንተጸንሐ እቲ ምግማዕ ዘይተርፍ ከም ዝነበረ ብስራት ይዛረብ። ጉጅለ ጌታቸው ረዳ ብሕግን ብኣተሓሳስባን ወራሲ ወለዶ ዝብል ብስራት ካብ ሕሉፍ ኣረጊት ኣተሓሳስባት ውድብ ዘጋላገለን ነገራት ብሰላማዊ መንገዲ ብዝርብን ክውድእን ዝደሊ ጸጋኒ ገስጋሳ ሓይሊ ከም ዝኾነ ይኣምን። ፕሮፌሰር ትሮንቮል ብወገኑ እቲ ሕጂ ብወገን ደብረጽዮን ገብረ ሚካኤል ዝተገብረ ጉባኤ ስዒቦም ዝመጹ ሓደሽቲ ኣባላት ማእከላይ ኮሚቴ ነቲ ውድብ ክሓድስዎን ክልውጥዎን ተስፋ ከም ዝግበረሎም ይኣምን። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።